428,500 ናቕፋ ፍርድኹም እዩ፣ ተፈሪድኩም ኣለኹም። ኣበይ ኣለኹም? እዚኣ ትቕበልዋ ዲኹም? ኣለልዩኒ፣ ጽቡቕ ክገብር። ኣለልዩኒ ባዕልኹም። ኣነ ጌጋ ኣይገብር። ፍርድና ፍሉጥ እዩ። ክልተ ፍርዲ ኣለና ኸዓ። ዓምዳን ወኸጣእ። ኦከ ዝብል ዝሃርም፣ ኮነ ኢልካ ዝሃርም፣ ዝቐትል ሰብ። እዚ ዓዲ እዚ ዝነዓቕ ዓዲ ኣይኮነን፣ ክቡር ዓዲ እዩ። ክቡር ስለ ዝኾነ ኸዓ እዩ ማዕረ ክንድዚ ሰብ ኣኪቡ ኣብዚ ጸኒሑና እምበር። ሃገር ኣሕዋት ኢና። እዛ ሃገር እዚኣ ማዕናሃ ጓል ኣንስተይቲ ኮይተረፈት ተቓሊስና ብሓንሳእ ደም ደቅና ሂብና ብሓንሳእ ናጽነትና ጨቢጥና ኢና ማለት እዩ። ብጎረቤት ከኣ ኣሕዋት ኢና። ክቡራት ዓጽሚ ስለ ዝኾንኩም፣ ክቡር እኽብረካ መጠን ክብረቱ ከተኽብሩና ስለ ዝደለኹም ወይ ድማ ነዚ ክብረት ስለ ዝደለኹሞ። ሃይማኖት ክኸብር ኣለዎ። ሃይማኖት ክኸብር ከሎ ግን ንመንነት ዝዘርግ ሃይማኖት ክኸውን እዩ። السلام عليكم. تفضلوا. السلام عليكم. السلام عليكم. رحم الله موتانا وغفر الله ذنوبنا وذنوبكم إن شاء الله، وعظم الله أجركم. الفاتحة. بسم الله الرحمن الرحيم. اهدنا الصراط المستقيم. وصلى الله على محمد وعلى آله. ኣሕመድ፣ ክቡር ኣመሓዳሪ፣ መጀመርያ ነዚ ጉዳይ ዘለኹም ሓደ ሰብ ጸሎት ክትገብሩልና። ሕራይ። والعاقبة للمتقين ولا عدوان إلا على الظالمين. نحمده تعالى الذي جعلنا شعوبا وقبائل للتعارف لا لنتباهى به. ونحمده من هذه كله أكد لنا صنفا واحدا وقال تبارك وتعالى: إن أكرمكم عند الله أتقاكم. وأصلي وأسلم على النبي المختار وعلى آله وأصحابه الأشاوس الأخيار وسلم تسليما كثيرا. أما بعد، أيها الضيوف الكرام، أولا وقبل كل شيء، أهلا ومرحبا بكم في هذه القرية من قرى بلدنا العظيم، وهي تقع شمال قحتيلاي 7 أو 5 كيلومتر، واسم هذه القرية منبر سقب، وبصفة عامة تعرف مع ضواحيها بعد شوما. ولكل شيء سبب، وأسباب تجمعنا لا يخفى على أحد كما تعلمون، يجعله لنا تجمعا مرحوما، وتفرقنا من بعده تفرقا معصوما. وأما الآن أذكركم ونفسي من مقالات العظام من كلام المصطفى عليه الصلاة والسلام: كلكم خطاؤون وخير الخطاؤون التوابون. نعم، كل البشر يخطأ، ولكن يحتاج من كل ذو عقل ولب أن يرجع من خطئه وينيب إلى خالقه ورازقه. ويجب علينا أن نؤمن إيمانا راسخا بستة خصال أمرنا بهن، وهن أن نؤمن بالله وملائكته وكتبه ورسله واليوم الآخر وبقدر خيره وشره. أولا، أن نؤمن بالله إيمانا حقيقيا بأنه هو الرازق المانع المحيي المميت، وهو الذي يعلم ما بين السماوات والأرض وما تحت الثرى. ثانيا، أن نؤمن بملائكته كلهم وهم يتواجدون في السماء وفي الأرض كثيرون. قال النبي صلى الله عليه وسلم: أطت السماء وحق لها أن تؤط، أطت السماء وحق لها أن تؤط. وهذا كله بكثرة الملائكة، ومن هؤلاء منهم موكلون أمثال ويكتب على هذه الجنين أربع أشياء. أولا، رزقه نزل على نبي الله موسى، والإنجيل نزل على نبي الله عيسى، والقرآن نزل على نبينا محمدا صلى الله عليه وسلم. فيجب علينا بهؤلاء الكتب ألا ننكر بشيء من هذه الكتب الأربعة. رابعا، الإيمان بالرسل المذكورون في القرآن، ألا نفرق بين أحد منهم. اليوم عمل وغدا حساب. قال تبارك وتعالى: فأما من ثقلت موازينه فهو في عيشة راضية، وأما من خفت موازينه فأمه هاوية. سادسا، أن نؤمن بقدر خيره، نفس بأي أرض تموت. قال عليه الصلاة والسلام: المؤمن كله خير، إن أصابته سراء شكر، وإن أصابته ضراء. فقال: الصبر. وفي حديث عطاء عن ابن عباس لما دخل رسول الله صلى الله عليه وسلم على الأنصار فقال: أمؤمنون أنتم؟ فسكتوا. فقال عمر: نعم يا رسول الله. قال صلى الله عليه وسلم: مؤمنون ورب الكعبة. وأخيرا وليس آخرا، نسأل الله تعالى أن يلهم ذوي الفقيد الصبر والسلوان، وأن يتغمده بواسع رحمته، ويجعله من شباب الجنة. اللهم اغفر له وارحمه وعافيه واعف عنه وأكرم نزله ووسع مدخله. اللهم أعذه من عذاب النار ومن عذاب القبر. اللهم افتح له أبواب الجنان وأغلق عنه أبواب النيران، واجعله مع النبيين والصديقين والشهداء والصالحين، وحسن أولئك رفيقا. وآخر دعوانا أن الحمد لله رب العالمين. ገባር ሰናያትን መሓርን ኣምላኽ ኣቦን ጎይታናን ኣምላኽናን መድሓኒናን የሱስ ክርስቶስ ሰቲሩናን ረዲኡናን ዓቂቡናን ተቐቢሉናን ራሕሪሑናን ደጊፉናን ክሳብ እዛ ሰዓት እዚኣ እውን ኣብጺሑና እዩ እሞ ነመስግኖ ኣለና። ሕጂ እውን ንዕኡ በዛ ቅድስቲ ዕለት እዚኣን ኩሉ ዘመን ህይወትና ንዕኡ ብምፍራሕ ብፍጹም ሰላም ክዕቅበና ንኹሉ ዝመልኽ እግዚኣብሔር ኣምላኽና ንለምኖ። ንመዋቲ መንግስተ ሰማያት ንስድራ ቤት ከኣ ጽንዓት ይሃብ እግዚኣብሔር። ሃገርና ይባርኽ፣ ሃገርና ይቀድስ። ኣቡነ ዘበሰማያት ንበል። ኣቡነ ዘበሰማያት ይትቀደስ ስምከ፣ ትምጻእ መንግስትከ፣ ወይኩን ፈቃድከ በከመ በሰማይ ከማሁ በምድር። ሲሳየነ ዘለለ ዕለትነ ሀበነ ዮም፣ ኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ለዘአበሰ ለነ። ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እኩይ፣ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም። በሰላመ ቅዱስ ገብርኤል መልአክ ኦ እግዝእትየ ማርያም ሰላም ለኪ፣ ድንግል በኅሊናኪ ወድንግል በሥጋኪ፣ እመ እግዚአብሔር ጸባኦት ሰላም ለኪ። ቡርክት አንቲ እምአንስት ወቡሩክ ፍሬ ከርሥኪ። ተፈሥሒ ፍሥሕት ኦ ምልእተ ጸጋ፣ እግዚአብሔር ምስሌኪ። ሰአሊ ወጸልዪ ምሕረተ በእንቲአነ ኀበ ፍቁር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ። ኦ ጎይታና እግዚኣብሔር ኩሉ እትመልኽ ኣቦን ጎይታናን ኣምላኽናን መድሓኒናን የሱስ ክርስቶስ፣ ልዕሊ ኩሉ ኩነታትን ምእንቲ ኩሉ ኩነታትን ኣብ ውሽጢ ኩሉ ኩነታትን ነመስግነካ ኣለና። ስለ ዝሰተርካናን ዝረዳእካናን ዘዕቆብካናን ናባኻ እውን ስለ ዝተቐበልካናን ስለ ዝራሕራሕካናን ዝደገፍካናን ክሳብ እዛ ሰዓት እዚኣ እውን ስለ ዘብጻሕካናን ነመስግነካ ኣሎና። ኦ መፍቀሪ ሰብ፣ ካብቲ ሰናያትካ ንሓትትን ንልምንን ኣሎና። ነዛ ቅድስቲ ዕለት እዚኣን ኩሉ ዘመን ህይወትና ንዓኻ ብምፍራሕ ብፍጹም ሰላም ክንፍጽሞ ሃበና። ኩሉ ቅንኣትን ኩሉ ፈተናን ኩሉ ግብሪ ሰይጣን ምኽሪ ክፉኣት ሰባትን ሕቡእን ግሁድን ዝኾነ ምልዓል ጸላኢን፣ ኦ ጐይታ፣ ካባይ ኣርሕቕ፣ ካብ ኩሉ ህዝብኻ እውን ኣርሕቕ፣ ካብዚ ቅዱስ ስፍራ እዚ እውን ኣርሕቕ። ኩሉ ሰናያትን ዘድሊ ነገርን ዓድለና፣ ምኽንያቱ ንስኻ ኢኻ ተመንን ዕንቅርቢትን ኩሉ ሓይሊ ጸላኢን ክንረግጽ ስልጣን ዝሃብካና። ካብ ኩሉ ክፉእ ኣድሕነናን ባልሃናን እምበር ናብ ፈተና ኣይተእትወና። በቲ ሓደ ወድኻ ጐይታናን ኣምላኽናን መድሓኒናን የሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ጸጋን ምሕረትን ምሳኻ ማዕረ ምስ ዝኾነ ወሃቢ ህይወት መንፈስ ቅዱስን ክብርን ግርማን ውዳሴን ኣምልኾን ብሕብረት ምስኡ ናትካ እዩ ሎምን ኩሉ ሳዕን ዘለኣለም ዓለም ኣሜን። እግዚኣብሔር ጸሎትና ይቀበል። ንበሩ። ተበዳሊ ካብ ርሑቕ ክሳብ ካብ ከረን ነዛ ህይወት እዛ ዝጠፍአት ብሓባር ወዲ ሰብ ክቡር ስለ ዝኾነ ንእሽቶ ዓቢ መጺእኹም ብዛዕባ ዘተ ክትገብሩ ብምምጻእኹም የመስግን። ቀጺለ እውን ስድራ በደልትን ካብ ርሑቕ ነዚ ሰብ እዚ ክቡር መዓልቱ ዝኣኸለት መንግስቲ ሰማይ ከዋርሶ ካብ ርሑቕ መጺኦም እዚ ጉዳይ እዚ ምስ ስድራ በዳሊ ኮይኖም ዘትዮም ብሓባር ኮፍ ኢሎም ብሰላም ብስኒት ብፍቕሪ ነዚ ጉዳይ እዚ ክፈትሑ ብምምጻኦም እንዳመስገንኩ ጽቡቕ መዓልቲ ከውዕለና ተስፋ ይገብር። ወደሓንኩም። ብሩኽ መዓልቲ እዩ። ለህግያ ሽውያ ኣብ ትግረ ግንትሃገ ንቀድር ወብ ትግርኛማ ግንትሃገ ንቀድር። ክልና ሓው ሕና ወሰብ ምድር ሕና። እባ ትግርኛ ተሃገይኮ ምንገብእ፣ ኢፋምኩማ ምንገብእ፣ እባ ትግሬማ ግነስእለኩም እንቀድር። ዮም ረብል ዓለሚን ኣሰናይ እንሰር ኩልና እንደጀማዕና፣ እሊ ምዕል እሊ ናይ ረብል ዓለሚን ትበስ። ኩሉ ነፈር ዶ ልትፈረር፣ ዓዱ ግልእቴ ለልትፈረር። እግል ይሙት ለልትፈረር ይሃላኒ። ወብዕድማ ከምሰሉ ኩልና ሓቴ። እዛ ኣሰናይ ረቢ ምስል እንሰር ከምንውዕል ወድየና። ዲብ ድንያ ሓቆ ትወለድካ ሞት ህሌት፣ ህዳይ ህሌት፣ ሓጎስ ሃላ፣ ሓዘን ሃላ፣ ረቢ ለወደያት ሃላ ኩላ። ወሕናማ ናይ ረቢ ንትከበታ፣ ንትከበትናሃ ምንገብእ ብዕድ መሻክል መጣና። ሕጂ እንታይ ክብል ደልየ? ሎም መዓልቲ ኣብዚ መትከል ኣቤት ዝበሃል ዓዲ ሹማ መትከል ኣቤት ቅድሚ ሕጂ ንኣሽቱ ኮይንና ደኣ እምበር ኣቦታትና ኣብዚ ምሳኹም ነይሮም ኣብ 105 መይቶም እንተዝህልዉ ነይሮም ሎሚ ምስዞም ኣካላት ናይ መንግስቲ ክቡራት በዚ ዘለውን ምስዞም ዓበይቲ ካህናትን ምስዞም ዓበይቲ መሻይኽ ኣብዚ ዘለኹምን ንሶም ውዒሎም እንተትኾኑ መዓር ምኾነ። ንሕና ንኣሽቱ ስለ ዝመጻእና ግን ክንጋገ ንኽእል ኢና። ንስኹም ባዕልኹም ተጸብቕዎ እቲ ጉዳይ። ጽቡቓት ኢኹም፣ ክቡራት ኢኹም። ክንውድስ ኢልና ኣይኮናን። ኣብ ገድሊ ንፈልጦ እዚ ዓዲ እዚ፣ ኣብ ጉስነት ንፈልጦ፣ ኣብ ሕርሻ ንፈልጦ፣ ኣብ ሞት ንፈልጦ፣ ኣብ መርዓ ኸኣ ንፈልጦ። እዚ ዓዲ እዚ ዝነዓቕ ዓዲ ኣይኮነን፣ ክቡር ዓዲ እዩ። ክቡር ስለ ዝኾነ ኸኣ እዩ ማዕረ ክንድዚ ሰብ ኣኪቡ ኣብዚ ጸኒሕና እምበር፣ ሓበሻ እንታይ ይብሉ ክምስሉ፣ ክቡር ማዕረ ነብሱ የኽብረካ፣ ሕሱር ከኣ ማዕረ ነብሱ የሕስረካ ይብሉ። ክቡራት ስለ ዝኾንኩም ንዓና ኣኽቢርኩምና ከምዚ ጌርኩም ጸኒሕኩምና ተሓጒስና። በቲ ሓደ ኸኣ ሞት ስለ ዝኾነ ንእሽተይ ስለ ዝሞተ ኸኣ ሓዚንና። እንታይ እሞ ክግበር? ፍቓድ ኣምላኽ እዩ፣ ፍቓድ ረብል ዓለሚን እዩ። እምበር ንእሽተይ ክወልደልካ፣ ሸኽ ክኸውን፣ ካህን ክኸውን ኢኻ ትጽበዮ። ኣምላኽ ክወልዶ ከሎ ግን እታ ዝሞተላ መዓልቲ ጽሒፍዋ ስለ ዘሎ ንዓኣ ዝሓልፋ ሰብ ስለ ዘየለ ኣብ ከምዚ ሕጂ ብሓባር ውዒልና ማለት እዩ። በቲ ሓደ እግዚኣብሔር ዝፈቐዶ ስለ ዝኾነ ረብል ዓለሚን ለወደዩ ሰበት ገብኣ ንትከበቶ። እባ ሓተ እንክር የኒ ወላ ረቢ ምወድያማ ንሽ ግሊሙት ምኒና ንሽ ግሊጊስ ምኒና ኢና ሓድያኒ ላኪን ምን ኢለ ህቱ ለሓክመያ ይተርፍ ንበስ። ሕጂ ኸኣ ክቡራት ጸኒሕኩምና፣ ክቡራት ሒዝና ኸኣ መጺእናኩም ኣለና። እቲ ዝሞተ መንግስተ ሰማይ የዋርሶ፣ ኣምላኽ ይቀበሎ። ነቶም ተሪፍና ዘለና ኸኣ መዓልትና ተጻሒፋ ስለ ዘላ፣ ዋ፣ ኣብ ነብል የብልናን፣ ኣብኡ ገጽና ክንከይድ ስለ ዝኾንና፣ ብምሕረቱ ካብ ፍቓዱ ኣየውጽኣና እግዚኣብሔር ኣምላኽ። ኣነ ኸኣ ንእሽተይ እየ እኳ፣ ምስዞም ኣብ ዘለዉ ክቡራትን ዓበይትን ንእሽተይ እየ። በቲ ዕድመይ ግን ንእሽተይ ከኣ ኣይኮንኩን እየ። ንወዲ ሓጊስ ኣነ ሓልፎ ክኸውን እየ ብዕድመ። ግን ምስዞም ኣብ ዘለዉ ንእሽተይ እሞ እንተተጋግየ ባዕልኹም ኣብ ውህድ እንዳበልኩም መጺእና ኣለና። ክብረት ይሃበልና። ፍቓድኩም ክንመልእ መጺእና ኣለና። ንስኹም እኳ 100 200 ምጹ ኢልኩምና ነይርኩም። ኮይኑ ግን ዝበልኩምናስ ብዙሓት ክንመጽእ ግባኣና ነይሩ፣ ውሕድ ኢልና መጺና ኣለና፣ ኣይትሓዙልና። እዚ ወድሓንኩም። ካልእ ትብሎ እንተለኹም ከኣ ኩሉ ናትኩም ንሰምዕ። ሓውና ትግርኛ ገሊጽዎ ደም፣ ኣነ ኢናስ ትግሬታይ፣ ኣነ ወኢናስ ትግሬታይ እሊቱ ናዝሬቱ ቀደምኩ ብሲ ሃላ። ለሐረት ሐረቸን ዳሂታ፣ ለድየት ድየቸን ዳሂታ፣ ለረሞታ ሕውየን ደህቱ፣ ጋሸን ደህቶም ድቤትና ብሰበት ዔረው፣ እግል እትወሐሶም ወሐሰና ዶል ቤለው፣ ይውሕስና ኣተው ከምሶም ይኣምሮም ይኣምሮም። ላኪን ኣብ ረቢ ልዓለሚን ብሐቅ ልኣደምያ ኣዳም ከም ህቶም፣ ኣደሚ ዲብ ኣደሚ ሐቅ ከም ብዲቡ እንደ ኣመረው ኩን ግባእ ገነ ቤለውኒ፣ ውሕስ ናዮም ግል ግባእ ቀደፍኩ። ኣብ መን? ኣብ ኣምር ረቢ ኣወላ። إن استجارك أحد من المشركين فأجره حتى يبلغ مأمنه ቤለና ረቢ። أتوا علي استجرناك. خلاص أنا أجرته. ናየን ዳህታ ሐቄ ድብል ማኣስጠልቦ። ላኪን ሐውየቶም في حق الآدمية። መሲሒ ልግባእ፣ ምስሊም ልግባእ፣ ኣደሚ ሐቴት። لا فرق بينهما. اللهم ዐመልናቱ ለፈርቀና። ዐመል ሰኒ ንወዴ ወለ እኩይ ንወዴ፣ እቡቱ ለንትፈርቅ። ወቶም ኣብ ኢሕሳን መጸው፣ ወዴና እኩይ ወዴና እንደ ልብለ ብሰበት መጸው፣ ኣፈኛ ናቶም እንደ ገባእኮ እንደ ይገብእ፣ ምኑ ለተረፈት ግል ኣከምል ዲባ፣ ዮመቴ ኣወላን፣ ያዕኒ፣ ፈቂድና መርዓዊ ጀነት ልግባእ ግና፣ ወሰብር ወኢማን ለሀበና ጀሚዓን፣ ويجعلنا إن شاء الله من الصابرين، ወዲብ ኣህሉ፣ إن شاء الله يا ربي፣ ምኑ ለሐይስ ኸለፍ፣ ቀዱም ጌሰ ሑና የቀብለናኒ፣ خلف خير من خلف፣ ያዕኒ፣ ለኽልፎም እቡ። ወሕነ ዮም እለ ኣዳም ኣምጸውኒ ለሃለው፣ ንሕና ብግዒት ወሐውና ሰኪን፣ ለህቶም ለሐዘውና እግል ንውዴ፣ ቀልቦም ለተርዴ፣ እግሎም ለተረዴ ሂጋ እግል ነስምዕ፣ ወእባ፣ ያዕኒ፣ ለአዘዘውነ እግል ንትአዘዝ፣ ንሕነ እዙዛት ህቶም አዘዝቲ። ቀዳ ወቀደር ወላ ለሐስረ ልግባእ ደኣም አርወሐት ተገይሰት ዲብ እዴና እንዴ ቤለው ሰበት ማጽአም ዐለው። ከአፈኛ ናቶም ለተርፈት ምንዲ ልሑና አተምም ሀሌኮ፣ ወረቢ ዲብ ነሃር ኬር ለውዕለና። وجزاكم الله خير لحسن استماعكم. اللهم رحم الله موتانا وموتاكم، ويجعلنا يا ربي إن شاء الله من أهل الجنة جميعا، ለማይትና ወለተረፍና ዲብ ዐመሉ ሳልሕ ረቢ ልወፍቀና። والسلام عليكم ورحمة الله وبركاته. ደሓን ዶ ውዒልና? ከመይ ውዒልና? ተረኺቡ ዘሎ ሕማቕ ተረኺቡ፣ ወድና ሕማቕ ተረኺቡ። ኣነ ካብ ዓዲ ቁንሴ እየ። ዞባ በሪኽ። ሕጂ ድማ ኣነ እንታይ ክብል ደልየ፣ ኩሉ ሰቦም ኣሕዋትና ወዲኦሞ እዮም። ምናልባት ኣነ ከም ሰብ ምስኦም ስለ ዘይመጻኹ፣ ሕጂ እውን መጽየ ኣለኹ። እዚ ወድና ረቢ ርሓመሉ፣ ረቢ የغፍረሉ። اللهم اغفر له وارحمه وعافه واعف عنه وسع مدخله وعذاب القبر عذاب النار. اللهم اغفر لنا وحينا وميتنا وصغيرنا وكبيرنا. اللهم اغفر لنا ولوالدينا ولوالدينا وجميع المسلمين والمسلمات الأحياء والأموات، سميع الدعوات يا رب العالمين. سر الفاتحة. بسم الله الرحمن الرحيم. مالك يوم الدين. إياك نعبد وإياك نستعين. اهدنا الصراط المستقيم. صراط الذين أنعمت عليهم غير المغضوب عليهم ولا الضالين. آمين. سبحان ربك رب العزة. ኩሉ ወዲኦሞ እዮም። ሕጂ ኣነ ክውስኸሉ ከበላሽዎ ተደይ ኮይኑ ክዕርዮ እውን ኣይክእልን። እንታይ ክብል ደልየ ግን፣ እዚ ወሪዱ ዘሎ ናባና ረቢ ዝኸተቦ እዩ። ረቢ ከቲብዎ። ንሕና እውን ኩልና እታ ክንውለድ ከለና እታ ሽዓ ምስ ተኸትበት እታ ናቱ ኮይና ኸዓ እታ ዕምሪሲ ናቱ ዕምሪ ኮይና በየናይ ትኸይድ ረቢ ሒዝዎ ኣሎ። ስለዚ ንዓና ካትማ ጸብቐልና ንኹልና ተሪፍና ዘለና። ሕጂ ድማ ብሰላም መጺናኩም ብሰላም ተቐቢልኩምና። ካብዚኣ ከመስግነኩም ደሊ። የቐንየለይ። በመዓልኩም ዓድና ዓዲ ሸማ ዓቢኹም መጉሽና። ንሕና ግን ነዞም ጓዛ ጥሉል ወለዶም ሕያዋይ ተካእዮም። እዚ ዝገበሮ ንብል ንሕና ኣምላኽ ፍቖዳ ዝመሮ ረቢ ገይርዎ። ካብ ረቢ ዝወፅእ ካብ ረቢ ዝኣቱ የለን። ንሕና ከዓኒ ንዓኹም ገጽኩም ንኽርኢ፣ ንዓኹም ከመዓልኩም ንኹን እምበር እንታይ ህያብ እንታይ ክእለት ኣልየና? ገጽኩም ንኽንርአ እሞ ክንተሓጓጎስ ወርሒ ጌርና ከይተረኣየና ብጽቡቕ ምስ ርኢኹምና መዕልቶ ምስ ኣቋጸርኩምና ብሕብራህና ምስ ምራህና ኸጸኒና ናይ መን እዩ እዚ? ናይ ረብን እዩ ኣምላኽን ኮይኑ ንሕና ንብል ንዛረብ ተዳ ኮይኑ ኣለ ፍቓድኩም ኣለ ናትኩም ክብተልኩም ጅማሃና ለጠቕተልኩም ኣንጋና ፍቓድ ናትኩም ኢና መጺና እምበር ንዛረቦ ንመልሶን ዘረባ የብልና ዝወዳሓኩም ኣብዚሕና እኳ። خلاص. ወዲና ኢና መስለና ወላ ኣለና ዝውስኽ። خلاص عبينا تمام. يلا يجعله خير إن شاء الله. قوم. بسم الله، السلام عليكم. كل عام وأنتم بخير. ሰናይ ኣብ ሰላም ዚለ ብቕዓት ኣምፅኤና ምስል ኩልና ምስል ኣልሓምዱሊላህ ረቢ ክስታን እስላም ወዲና ንኩን በወጠን ሄ ረቢ ዳሕጃ ሚናት وحوحنا وباما مولاد ما يمكن حوق النقبان قادر لكن يمكن كستان كستان تشبيع فعلينا ليت النقبان ولا ሰናይ ደሓን መጻእኩም። ወሕና ማ ሰናይ ደሓን ጸንሐናኩም። ለሞተ ረቢ ጀነ ለህብጉና። ወሕና ማ ረቢ ሰብር ወኣክረቱ ለዝኔትና ኢንሻአላህ። ብድላም ልግባ ብኩል ሺ። ከእሊ ልትብሉ ህሌኩም ብልሐቂቃ ምን ረቢ ለሓስል ሺ ያኒ። እብ ርሓብ ልብነ እንደ ገርሐና ቅቡታም ህሌነ። እግልሚ ረቢ ለወደዩቱ። ሎሂ እግል ሊሙት ገይሲ ዐለ፣ ወሊመ እግል ለቅተል ገይሲ ዐለ። ላኪን ረቢ ብዲር ማና ዲበ ክብለ እሙ ስጁል ዲቡት ለአምዕሉ ለመይት ለሰበብ ገብእ እግሉ ኩሉ ምን ረቢ መፍሁም ቱ። አነ እንዴ እንደሌቱ ለእንሰብክ ወእንሳግም እንዲሁ። ከእንቱም ለመጻእኩናቱ ባረከላ ፊኩም ሰኒ መጻእኩም ወግሩም ትልህግያኩም ወሕናመ ኢንሻአላህ እበ ገበይ ረቢ ወእበ ገበይለ መዋጥኒን ለምስል ለእንደ ግራሂት አርሐበት ለትገይሱ ክስታና እስላማ እበ እንደ አርሐብና ክቡታምኩም ህሌና ወእበ ግቡእ ለቃኑን ረቢ ልብለናቱ ወላ መሐከመና ትብለናቱ እቡ ግነርታኩም ኢንሻአላህ ዲብል ወቀትሊ እንደ ትረይሐና ወእንደ ትባሰጥና ጣንሓምኩም ህሌና ወረቢ ኢንሻአላህ ክኢነ ምስል ሕና ወንቱም አክረና ለስኔ ወምስል ኢንሻአላህ መቅፈረ ለሀበና። ወሰላሙ ዓለይኩም። እሽና ሰናይ ደሓን መጻኡ። እንኳዕ ደሓን ጸናሕኩም። እዚ ዝብሎ ዝነበርኩም ኩሉ እዞም መሻይኽና ጌታትና ወዲኦሞ እዩ። ረቢ ኢንሻአላህ ንጌሳ ጀነት ወረሕመት ትከበቶ። ወሕናመ ወእንቱም እበ ቃኑን ሕኩመት ወእበ ሀሌት ያ ረቢ፣ ረቢ ሰሚዕ ወበሲር ሪዴን። እድንያ እብለ ግን ኢሙት እንደ ቤላ በዓል መኪነት ይንቀትል ይልፈረር ወላ ሃይማ ግልቀተልቱ እንደ ቤላ ይገይሽ። አንደበት ተልበ ማጻነ ደምቱም ቀየትላትና ይንቱ ሕናመ ንቀተል ይሕል። هذا ለሀይ ኩሉ ብዲር ምስል በኬና ወምስል ወዴናሁ ወምን ተዕላትና ዓባይ ግሉ ኢሎም ሰን ያ መሓውና ምን ከረን ንመጽኣ ወምን ክልእካን ንመጽኣ እግሩም ቀልብና ግል ርሓብ ወግሩም እብል ምጅልስና ግል ዕረ ወግል ከይር ግል ግበ ዕለት ዋይ ዳብዓና ወላ ዕላትና ይውመቴታ። አዜማ ኢንሻአላህ ከይር ለእልፋና ካም ለዕላትና ለግለ ወዴና ልሞት ዮመተ ሌጠ ዲብል ለዋድና ይማጽዓት ንብዲር ቀደም እዚ ዓለት ወዜማ ህሌት ምስነት ትምጽዓናቱ። አዘ ረቢ ተውፊቅ ጸንሲ ኩል ዶ እዳም ምን ተሐት ሕክሙ ወወዲኡ ደረቢሁ ይግለ ያቅናዓ ምን ገቢ ፈጋረት ምን ረቢ ይረክብ ውሑሁ ይረክብ። እዳም ግን ክለና ቅንዓ ምን ገቢ ናይ ረቢ ቡ ናይ እዳም ቡ። እዘ በቃኑን ለሃለ ሕና ውላድና ብዲር እጌሳ አልሐምዱሊላህ ረቢ ጀነት ተርሐመት ትከበቶ ወላ ህለ እሎም ዲቡ ለባርክ እሎም። ወሕና ወእንቱም ሐተ ይሕና እንቱም ግትቅተሉ ዲብና ትፈረሩ ሕና ክንቀተል ዲብኩም ንፈረር ይሕና። هذا الحمد لله ለመጅልስናቱ ብሱ ያላ ወለ ዮም ዕላትናታ እበ እግለ መጽዓኩም ሳናይ ሕና እግለ መጽዓና እንቱም ግሱያም ወሕና ጻንሓም እበ ረቢ ወዳያ እበ ገቀት ምስል ግነት ዓረት ለዮመተ ዕላትናታ። አዜመ ዲበት ከይር ለአልፋና ወዲበ ህሌና ወለ ጌሰት ምን ክልነ ጀነት ወረሕመት ትከበቱ። ዮም ቀደም ዮም እሞትና እንቀብር ዐና ወዜማ ይን አሰርናታ ያ ረቢ ሞት ካቲመት ላበ ረቢ ለሀባናታ ተን አሻ ወተዕበ ግሩም ግል ይሙት። ብናደሞን ሞት መልያትናታ አዳም ወብዕራይ ረግዞ ክመይት ወሮ ነክሾ ንዕጨት ወድቅ ወመኪነት ክነ ረጭቆ ክመይት ኩሉ መሐዘ ሰብር ወኤማን ሐዘ ምስል ሕቡ ግል ትረፍ። ኣብ እማሜመ መጽዓዩ ምስል ኤማን ተርፍ ምኑ ምን ረቢ መጽዓተኒ ደምቀ ሞራሁ ይቀለተኒ ልብል ክተርፍ ምኑ ልግና ኣምር። አለ ቀዳምነ ሎም ስንያም ቀርቦና ዐለው ግልጹን እንደ ቤና ረቢ እሰር ክታብ ወዕልም ሊዴና ነተንሲ ዐና እተ ረቢ ወዳያ ሰብር ወኢማን ዋይዳም ህሌና። ወሕክመት ምን እሎም ሰንያም ለሓውነ ምና፣ ሕነ እንፈግር አለቡ፣ ህቶም ፈጉር አለቡ፣ ወዮመተ እንሻላ ነሃር ዕሬ ወነሃር በርከት ወነሃር ኬር ትግበአና፣ ወለ ውላድና ያ ረቢ ለታርፍ ለሀለ ምስሉ ወሰክ ረቦ ግለ ገብአ ምንና፣ ወረቢ ኢማን ወረሕመት ምስል ውፋቅ ምስል ለሀበና፣ ወዐወት ንሓፋሽ። تفضل. ዝኾነ ኮይኑ ኣነ ሕጂ ክዛረብ ዝደሊ እንታይ እዩ? ምብዛሕ ከም ምብዛሕ ንሕና እስላም እዞ ትግረ ንበዝሕ። ላኪን ትግርኛ ክፍትን እየ፣ ስለምንታይ እንተ ዘይጸጊምኒ ንኩልና ክንሰምዖ ማለተይ። እንተ ጸጊምኒ ከዓ ኣብ ማእከል ኣሕዋት ስለ ዘለኹ ምናልባት ዝሕግዘኒ ኣይስእን እየ። ኮይኑ ግን ንሕና ካብታ ቀብሪ መዓልቲ ስጋዕ ሎሚ ሳልሳይ መዓልቲ ወይ ራብዓይ መዓልቲ ንራከብ ኣለና። ግን ኣቀባብራ ናይዚ ወድና ወይ ኣመጻጽኣ ናትኩም ከመይ ነይሩ? ኣብቲ ቀብሪ መዓልቲ፣ ኣብ ካልኣይ መዓልቲ ከመይ ነይሩ? ቅድሚ ሕጂ ዝጠቐስናዮ የለን። ንሕና ከዓ እዚ ነገር እዚ ብኣና ኣይተጀመረን። ቅድሚ ሕጂ ነይሩ፣ ሕጂ እውን ኣባና መጺኡ ኣሎ። ድሕሪ ሕጂ እውን ስጋዕ እዛ ዓለም ኣላ ኣሎ ማለት እዩ። ከመይ ኣቦታትና ብሩካት ቀደም እንታይ ይብሉ ነይሮም? ጥዑም ከሎ ሕሱም ኣይትቐድም ይብሉ። መበልየ ከዓ እንታይ እዩ? ወድኹም ንወድና ክቐትል ኢሉ ኣይኮነን ወፊሩ። ወድና ከዓ ንሱ ቀትለኒ ኢሉ ኣይኮነን ወፊሩ። ኩሎም ዝሓዙ ሒዞም ናብ ገዝኦም ክኣትዉ እያ እታ ጉዳይ ነይራ። ተራኪቦም ግን ኣብዚ ሞት በፂሑ ማለት እዩ። እዚ ኩሉ ከ ንሕና ሕማቕ እንተንሓስብ ካብታ ቀብሪ ምስጋድ፣ ካብታ ምቕባል ናይ ሰለስተ ሰብ፣ ካብታ ናይዛ ውሕሳት ተታከልና ኣላ። እዚ ኩሉ እንታይ እዩ? ንደሓር ንሓስብ። ከመይ ሎሚ ኣባና ኣላ እዛ ነገር እዚኣ፣ ጽባሕ ምናልባሽ ኣባኹም ትመጽእ። እዛ ኣቀባብላ ንቀባበሉ ዘለና ኣምርና ኩሉ ረቢ ሂብናዮ። ፈሊጡ ቀቲልዎ ከይንብል ኣይፋለጡን እዮም። ኣይፈለጠን ቀቲልዎ ከይንብል ከዓ ኣብ ጎልጎል ለይቲ ደቂሱ ከይንብል መዓናሃ ዓንዲ ቀስሪ እዩ ደቂሱ ገዛኡ ሓዲሩ ወፊሩ። ሕጂ እቲ ነገር ኩሉ ንሕና ምንታይ ወሲድናዮ? ናይ ረቢ መዓልቱ ኣኪላ ንዕኑ ምስዞም ተባኢስና ምስዞም ተጻሊና እቲ ወድና ክንረኽቦ ድዩ? እወ ወድና ስለ ዘይንረክብ ግና ረቢ ረሓመሉ፣ ረቢ ኢማን ወሰብር ለሃባና። ምስቲ ኮይንናዮ ዘለና ንዓና ከዚ ጣውላ እዚ ከዓ ናትኩም ኣይብል ንዓና ይብል ንኩሉ ስለ ዝኾነ ኣነ ኣብዚኣ ወዲ ኣለኹ ወድሓን። ረቢ ደሓን ሊደዮ ወደሓን ጋባ ሃላ። ኣና ዛቱ ለጅናና ክም ይሞታ ንሪኦ ዮመቴ። ብሕ ሓለቱ ብህ ዓርዋሓቱ هلا أنبل القوم ليلة أكبالو. حتى شكر قل ربي، وحتى شكر قل مجتمع مثل حكومتنا. يعني مشكورين حنا. ኣዜ እታ ገበይ ግን እተ ምስሎም እሂን ምሂን ግን ይበል ኮፎተ ለቀድየት ለህግያ ሰበት ሽውያ ከም ላይ ናስኣለኮ ብዙሕ ልብል ሃላ ክልስ ምን ልብል ከሑዳም ዲቦ መንባጥር ከዛ መውዱዕ እንደረኤና ግልከለስ ምኔና ንሓዘ ዚኮን ነፈር ነፈር እንደ ቃንጻ ከልትሃገው ዓለም ገል ማይተማዓሊ ዘበን ግልንሳእ ምና ውሕና ምን እርድ ረይ ማጻና ከም ነሲበት ግኒግስ ንሓዘ ህሌና እንደከለሰ ሚና ዲብላ ኣሕሰን ከምሳላ ትብሉ ህሌኩም ሕና እውን ልሰብ መናብር ሕና ልብሉና ኣሎ። ላኪን ለጅና ምስ ከፎቱ ምስል ጀሚዕ القبائل ልትወለድ ሕና እዛ ምን ከረን ጅናና ምን ገኣ ቀቢላትና ምን ገኣ መጻና። أساس كده ለዓድ ኖስ ኖሱ ሰበት ልትቀራረብ ወኖስ ኖሱ ሰበት መናብርቱ ኩሉ ኦሮ ከትንታኔሁ ለማጽሐላ ፋትያመ ሕና أساس كده እዘ ውሕድ እንደ ቤላ ለሸይ እትመኸለሱ ግልብጥሐና ንሓዘው ሓሪት ወድሓንኩም። ኢንሻአላህ፣ ሽክራን። እቲ ሞት ካብ ረቢ እዩ ተፈሪዱ። ልክዕ ከምዚኣ ትበሃል ዘላ። ኮይኑ ግን ቁሩብ ሰበብ ኣለዎ፣ ብኣከለ ተፈጺሙ ክበሃል እምበር ክቀትል ዝብገስ የብሉን። እዚ ዓጊብናሉ ኢና፣ ናይ ረቢ እዩ። ካልእ ገለ ገለ ከምዚ ዝጠቀሶ ብሕልፊ ሓውና ሸኽ ዑስማን ሓቂ እዩ ነይሩ። ክንደግሞ ኣይንኽእልን ኢና። ሓፈሻዊ ግን ንኡስ ዞባ ግንዳዕ ካብ ኣመሓዳሪ ንኡስ ዞባ ጀሚርካ፣ እዛ ፖሊሳት፣ ኩሉ መዓርጋት ዘሎ ክብሪ ይሃብኩም። ኣብዚኣ ወላ ስራሕኹም ይኹን፣ ኣነ ካብ ኩሉ እዚኣ ትዕግባና ንኩሉ ትእክብ። ብሕልፊ እዚኣ ከዓኒ መጺእኩምና ዘለኹም፣ ዓዲ ቁንጺ፣ እወ ልክዕ ከም ዝበልኩሞ፣ ኣሕሊፍኩሞ እምበር፣ ሓፈሻዊ ከምዚ ሕጂ መሓመድ ስዒድ ናይ ከባቢ ከረን መጺኡ ዝዛረቦ ዝነበረ ልክዕ ሓቅኻ። ካብ ትማል መጺኡ እዚ ካብ ኣፍዓበት ካብ ናዝር ጀሚርካ መጺኡ ተኪቡ ውህምህም ኣብኡ ዘይበሃል ኣይነበረን ነይሩ። ብዙሕ እዩ። ሕጂ ክድገም ከኣ ሎም ንግሆ እውን ነይሩ እዩ። ተኣኪቡ ተጠርኒፉ ኣብዚኣ ጣውላ ቀሪቡ ኣሎ። ሕጂ ከኣ ንዑ ክንሰምዕ ክንብል ካብኣካ ቁሩብ ኣቕሬታ እንዳሓተትኩ ካብኣኹም ምስቲ ኣሕዋትኩም ምስቶም ሽማይናታት ሓሊፉ ዝነበረ ተኣኪቡ ስለ ዘሎ ኣብ ጣውላ ክንሰምዖ እዚኣ ከኣ ከተዓግቡልና ብወገነይ ኣነ ይጠልብ ማለት እዩ። ንመልሶ የብልናን። ኩሉ ተጠርኒፉ ኣብዚኣ ስለ ዘሎ ንኣ ክንጽበ ኩላትና ብዙሓት መጺኦኩም ዘለኹም እዚኣ ጽን ክንብል። እዛ ሓራይ ትውልዲ ከኣ ንፈልጦን ዘይንፈልጦን ግን ግዜ ግንዝ ኣቢሉና ኣብዚ ምሳኹም ኣብዚ ዓየንቲ እናሓረስ ዝነበርና ሰባት ኢና። ማይ ስሩ በዓል እድሪስ ኣቢ እድሪስ እናሓረስ ዝነበርና ሰባት ኢና። ኮይኑ ግን እቲ ግዜ ገርጅና ጃብር። ደቂ ብሩሕ ወዲ ተሺም። ደቂ ብሩሕ። ደቂ ብሩሕ፣ ደቂ ተሺም። ኣተሺም ለኣባ ሕጎም ዓብይቱ። ሰለስተ ብሄር። እዚኣ ንኡስ ዞባ። ትግርኛ፣ ትግረ፣ ሳሆ። ፍርድና ፍሉጥ እዩ። ክልተ ፍርዲ ኣለና ኸዓ። ዓምደን ወኸጣእ። ኦከ ዝብል ዝሃርም፣ ኮነ ኢልካ ዝሃርም፣ ዝቐትል ሰብ፣ ከምዚ ሓደጋታትካ። ኩልና ክንሰምዖ፣ ትሕቲ ጣውላ ኣይኮንን፣ ልዕሊ ጣውላ እዩ ኸዓ። ኣብ ንኡስ ዞባ ኣሎ ወረቐት፣ ኣብ ፖሊስ ኣሎ ወረቐት፣ ኣብ ፍርዲ ኣሎ ወረቐት፣ ኣብ ህግደፍ ኣሎ ወረቐት፣ ኣብ ዞባ እውን ኣሎ፣ ኣብ ባይቶ እውን ኣሎ። እዚ ኩሉ ኣብጽሒናዮ ኢና። ምናልባሽ ጽባሕ ንግሆ እንተተጋጊና ወረቐት እዩ ዝመልሰና። እዚኣ ፍርዲ እዚኣ ናይ ሓደጋ 400፣ ኩለና ነስምዓ። 428,500። ነዚኣ ንኡስ ዞባ ተረዲኣትና ትኸውን። ንገሞ። 428,500። ንሕና ብክልተ ዓይነት ኢና ንፈርድ። ኮነ ኢልካ ዝቐትል 557,200 እያ። 557,200 ናቕፋ። እዚ ፋስ ሒዙ፣ መሳርሒ ሒዙ፣ ኮነ ኢሉ ዝመጺኡ ዝቐትለካ ሰብ እዩ። 428,500 ከኣኒ እዚኣ ብሓደጋ፣ ከምዚ ሕጂ ኣጋጢሙ ዘሎ ብሓደጋ ዘጋጥም እዚኣ እታ ፍርዲ። ንሕና ኸኣ ካብ ክልቲኤን ርኢና ነዛ ካልኣይቲ ፈሪድና ኣለና ማለት እዩ። 428,500 ናቕፋ ፍርድኹም እዩ፣ ተፈሪድኩም ኣለኹም። ኣበይ ኣለኹም? እዚኣ ትቕበልዋ ዲኹም? ወዳይ ነገር። ወዳይ። ኣፈኛ፣ ይምልሰልካ። ኣፈኛ እዩ ልክ። ክንምልሰልኩም ደሓን። ሕራይ። ጽቡቕ። ተቐቢልካ? ካብዚ ትጥዕም ባይቶ ኣሎ ድዩ? የለን። እንታይ ይብሉ ብክርስትያንሲ? እዝኒ ክሰብሕ ጽቡቕ ተዛረብ ይብሉ። ጽቡቕ ነጊርኩምና፣ እዝንና ሰቢሑ፣ ዝበልኩምና ፍቓድኩም ንመልእ። ተቐቢልና። ባንዴራ ትቑም። ባንዴራ ትቑም። መንግስቲ ይቑም። መንግስቲ ይቑም። እሺ። ኮፍ በል። ኮፍ በሉ። ሹም። ተቐቢልኩም ዶ? أيوة، بارك الله فيكم، بس أول أحسن جزاء إن شاء الله. وشكرا يعني. حبتكم إن شاء الله. ክቡታም ኣለና፣ بس الحمد لله على كل حال، المجتمع لي، مجتمع وروتو، وانتم هي سناي ربي، نودع لا تبطيكم. الحمد لله. يا قليش. ربي أنا لو كون يا بعد. اللي لازم لشعوب اللي هنا، الحمد لله. لا حكومة لا ترديها ليت إلا كلمة إلا ليت. ولا كوانا اللي انتم كونا عمل لكم. نقول حكومة بقبائل يتبالي وقبائل بو كمان بدش يعني اللي تاتا لا اللي احنا ندق لي. نعم. الحمد لله لنفس اللي حسنا الخير اللي ندودينا، ونوسنا بنوسنا نتأكب، ونوسنا بنوسنا نتعاشر، ونوسنا بنوسنا نتهايب، ونوسنا بنوسنا كنا مجتمعنا نودي، كامرنا نقدي. ለሕኩመትመ ምኑ መርታሕ ህሌት፣ አልሐምዱሊላህ፣ እናመ በርዱ ወለ ህታመ ሕርየት ተ። እናመ ዘይሀበውና ገይበል ሕርየት ሃይባምና ሀሉ። ኖስከ ብኖስከ ወዓል፣ ኖስከ ብኖስከ ተሓከም፣ ኖስከ ብኖስከ ናሰብ። እላመ ሕርየት ተ ነፍስ ቀላል ሺ ኢኮን። ወአልሐምዱሊላህ። ወባረከ ላህ ፊኩም። ነፍሱ ለተንቢብ እሊ ልትወዴኩም ክእቡ መዕና ከርተት ምስለ ሸዑብ እሊ ከደኑ ወዐዱ ለትወዱ ህሌኩም ሽክረን። ወሕናመ ህዬ ቀበልናሁ እንሻአላህ። ፍርዲነ ግብኡ፣ ስብነ ግብኡ፣ አሕሰን አልጀዛ። ባረከ ላህ ፊኩም። ጀዛኩም ላሁ ኸይር። ዓም ዑመር፣ ብግሳይኩም ጽበጡ ሕለፉ። ምግሳይከ ግበእ እምበር። وبعدين نشكر مدير مديرية قندع ويقدف بولوس وجميع كل من الحكومة يعني. ربي إلا ود الله ربي إن شاء الله جزاهم من ربي ልግበእ። ምን አዳም ላቱ ብዙሕ ጀዛ ታግር አፎይ መስለኒ። ለጀዛ ምን ረቢ ለመጽአቱ ለሐይስ። بعدين هنا الحمد لله على كل حال ለቀባይልማ ረቢ እግል ትትዓረፉ እቡ ሐራም ወሐላል እግል ተአምሩ እቡ ወዴናኩም ቤለ ረቢ። ንኮን ቀባይልማ እግል ተርተፍዑ እቡ አነ ክላ አነ አነ ክላ አነ እግለ ኢኮን ቤለ ረቢ። ለሃማ አሰሌና ተሳግት ክሪት ዲብና ኢኮን። ከባዕዴን ህና አልሐምዱሊላህ ሸረፈነ ብልወጠን። ወለወጠን ህዬ ምን ኩሉ ልሸረፍ። ወጠን ይሀላ ምን ገብእ፣ ዲን ይሀላ፣ ወወጠን ይሀላ፣ ወዕርድ ይሀላ፣ ወሞት ኢትትአመር፣ ወሐይወት ኢትትአመር። ኩሉ ርእሱ ለወጠን ሐኮ ይሀላ ሓጀት ይህሌን። ኩሉ ሐኮሁ ሰብት፣ ኩሉ ሐኮሁ ሰኔ፣ ኩሉ ሐኮሁ ምስል ነብር። እዛ አልሐምዱሊላህ ሐውና፣ ሐውና ወጠን ቱ። ወሐውና ከማን እብ ጅልድ የምክን አዳም ምን አህል ልወለድ፣ ላኪን የምክን ገሎ ቢአምር አቡ ማና ገለ ልወድ። ከአልሐምዱሊላህ ዐላ ኩሉ ሓል፣ ባረከላ ፊኩም። ነሽኩር አላህ ወነሽኩርኩም፣ እኽዋን ናይ መዲነ ናይ ጉንዳዕ ክልኢትኩም ዓመትኩም፣ ሕኩመትኩም ወሸዓብኩም። ወሕነ ዮም እለ አምዕል ሰዒደት ተ እግለ ጃምዓኩም ግና፣ ወአምዕል በዓል ኬር ተ አልሐምዱሊላህ። ወሐቅ ረትዐ ዲበ፣ ወአዳም ሳምሐ ዲበ፣ ወተዓፈ ዲበ። ሕነ እሊ ጀማዐነ ልለ ቱጂ ረቢ ለማይትነ ጀነ ለሀቡ፣ ወለ አቡሆመ ወለ እሞመ ሄኒ ረቢ ከለፍ በኪት ልከልፍቶም እስክ እተ እድንየ ህለው እንሻአላህ ወሐይሱ ለሀቦም። እለ ሕካምነ ለሐክመተ ነጸ ማዕነ ጠለቅናሆም ተሌና ለጀማዐትና ለአጅል ረቢ ለአጅል ወጠን እግል ከመ እለ ህሌነ ረቢ እግል ለሓይሰነ ዲብ አሕድ ወረቢ ረሐመቱ እግል ለአክረ ዲብነ ወረቢ ማዕነ ከይር እድንያ ወለአክረ እግል ለሀበነ። ወለ እበ ሕነ ክእኒ እንዴ ቤነ ለእግሉ ፈገርነ ምንኩም ህዬ ለአዳም እሊ እሰር ቱ ኩሉ ምን አሕድ ውሉድ። ገሌ ሓል ቱ፣ ገሌ አብ ቱ፣ ገሌ ወድ አብ ቱ፣ ገሌ ሄን ወድ ዓም ቱ። እቦ እዜ ለአዳም ምስል አሕድ ፋህመ መንገ እንደ ጋንዐ እንደ ትረይሐ፣ እግለ ቀሪሙመ ወእግለ መልሀዩመ እንደ ትረይሐ እግሉ መጽኡክ ሐቆ ጠለቁ። እግል እላ ቱ ሽወ ለረበሽ ለወዴናትኩም እንድኮን አልሐምዱሊላህ። እንቱም ሰኒያም እንቱም ወሕናመ አልሐምዱሊላህ መዋጥኒን ወሰብ በዐድ ሐቴ ሕነ። ወሽክረን ወእንሻአላህ ነጻ ወዴና እግሎም ጠለቅናሁ ለማ ለክ ትፈረደ ግን። ባረከላሁ ፊኩም። ትግርኛ። ዓፉ ለላህ። ትግርኛ። እዚ ናይ ሎሚ መዓልቲ መኣከቢና ከቢድ እዩ። ላኪን እንታይ እዩ? ብክልተ ዓይነት እንተሪእካዮ ከዓ ንሕና ፍልይ ኣይበልናኩም ንከማና ትግርኛ ዮም ኢለ ክስታይ ነው ኣይፈለልናኩም። ከመይ ኣብቲ ሕውትነት ናትና ከመይ ሃገር ኣሕዋት ኢና። እዛ ሃገር እዚኣ ማዕናሃ ጓል ኣንስተይቲ ኮይተረፈት ተቓሊስና ብሓንሳእ ደም ደቅና ሂብና ብሓንሳእ ናጽነትና ጨቢጥና ኢና ማለት እዩ። ብጎረቤት ከኣ ኣሕዋት ኢና። እዚ ነገር እዚ ከኣ እዚ ጣውላ እዚ ንካልእ ኢሉ ኣይፈለየን። ብሓደ ብታ ፍርዲ ናይ ቀደም ኣብኣ ማዕናሃ ያዕኒ ተፈሪድና። ሕጂ ኸ ዓላ ኩሉ ሓል ሚልዮን እንተሃብኩምና ንሕና እዚ ወድና ኣይንረኽቦን ኢና። ስለ ዘይንረኽቦ ግን እንታይ ይሕሸና ኢልና ምሳኩም፣ እቲ ብክያትና ኣይተረፈናን፣ እቲ ሓዘንና ኣይተረፈናን፣ ላኪን ምሳኩም ሕውነት ትሕሸና ኢልና እቲ ነገር ገዲፍናዮ ኢና። ዓላ ኩሉ ሓል ረቢ ኢማን ወሰብር ለሃባና ንሱ ጀነት ለሃቦ። ኣነ ብዚኣ። شكرا، بارك الله. ها، حاج. ما في، تو، تو. قدام نقيسة من كل نقيسة. رب جنة رحمة تكبتكم. وقدام مسلة تعرفها مسل كم مسلو مسرد بتر دمون لبون. هذا اللي حكمكم إن أنتم حكمكم الواقع والأورا يكونوا كل كل لباسكم لباسكم ودينا وحاريتو لحنكم. هذا وأنا إحنا وتوم مدير مسر قبرناه أما لا قبل الناتا لو. ከም ኩሉ ብል ዲቢኮር ሕነ ከም ጠሉቆም ወከምሰል ያኒ ይትበልዕዎም 100% ብዲር ኣምራ ማዕና ወዲቢር ወብዲር ዲብላ ያኒ ደቢርና ዐለት ወተደሚርና ዐለት እዚ እንቱም ወዴኩም ያ ረቢ እንሻላ ሰነይት ርከቦ ከመ ሰነይት ወዴኩም እዚ ኣልሙሂም ህግየና ዮም ተመስልንና ተፈደሉ። ንሕና ንስኹም እዛ ጉዳይ ዘራኸበትና ብረቢ ልዓለሚን ዝወረደና ውርደት ናይ ረቢ ትእዛዝ እዩ ኮይኑ ህይወት ስለ ዝኾነ እዛ ጋር ነፍሲ ያኒ ክትቀውም እዛ ጣውላ ቆዊማ። ንምንታይ? ናይ ድሕነት ናይ ሕብረተሰብ እያ ንሳ። ተሓቢርካ ክትነብር ጣውላ ኢኻ ትገብር። ተሓቢርካ ክትነብር ጣውላ ትገብር፣ ባይቶ ትገብር። ብኣ መሰረት እያ ኣብዛ ኮፍ እያ። እዚ ከኣ ተገይሩ። ሕጂ ብኣና ወገን እተን ቀቢላ ኣልመዳ ዝተባሃልና ምስ ኣሕዋትና ፍቕርን ስኒትን ክንፈጥር እምበር ውላድና መልዩን በልዕናሉ፣ መልዩን ወሲድናሉ ስለ ዘይምልሰልና ተፈሪዱልና ዘሎ መሰልና ሓቅና ድሕርናኩም ኣለና፣ ክዳንኩም ገይርናዮ ኣለና ይብልኩም ኣለዉ። እንታይ መልሲ ትህቡ? ናብ ሓራይ ክብሪ ሃበልና። ናይ ብሓቂ ኣምላኽ ዝፈትዎ ስራሕ። ዓድና ዓዲ ሹማ፣ ንሕና በዚ ደቂ ተሽም ኣስገደ ናተሽም ንሕዋት እዚ ኣብዚ ደቂ ተሽም ጎልጎል መሊእና ዘለና። ምሳኹም ኣሕዋት ከም ዝቦታት ዓንተወይ ክብሎ ዝጸንሑ ብሓባር ሓሪስና ንነብር፣ ብሓንሳእ ላዕልን ታሕትን እናበልና ንነብር ኣሕዋት ኢና። ኣብዛ በራኽ ደቂ ተሽም ተሰፈርና። ብዝኾነ ኮይኑ ኸኣ ክቡራት ዓጽሚ ስለ ዝኾንኩም ክቡር እኽብረካ መጠን ክብረቱ ከተኽብሩና ስለ ዝደሊኹም ወይ ድማ ነዚ ክብረት ስለ ዝደሊኹም ምሒርና ኣለና ኢልኩም። ኣምላኽ ከኣ ምሕረት እዩ ዝፈቱ። ኣምላኽ ነቶም መሓርቲ ክምሕሮም እዩ ይብል ኣብቲ ወንጀልና ወይ ድማ ኣብቲ እንጅል። ኣምላኽ ነቶም መሓርቲ ክምሕሮም እዩ ኢሉ። ስለዚ ዓድና ከኣ ምሕረት ሃብኩም። እዚ ውላድ እዚ ውላድኩም ጥራይ ዘይኮነ ናይ ኩልና ውላድ እዩ። እግዚኣብሔር ስለ ዝፈቐዶ ግን ከምቲ ክበሃል ዝወዓለ እታ ሰዓቱ እሳ ስለ ዝኾነት ኣብ ገነት እግዚኣብሔር ይቀበሎ። ኣብ ገነት ንዕኡ ይቀበሎ። ንዓኹም ድማ ንወለዲ ንዓኹም ዝኾኑ ውላድ መተክእትኡ ኣምላኽ ይሃብኩም። ስለዚ ብዝተገብረልና ኣዚና ሕጉሳት ኢና፣ ነመስግን ኣለና። ንሕና ንዓኹም ሓዘንኩም ናዝዝ መተካእትኡ እግዚኣብሔር ዘይርኢኹም ይሃብኩም። የቐንየልና፣ ክብሪ ይሃበልና። ኣለና ባዕልና ርኢናዮ፣ ዕድመና ኣርኪቡ። ኩሉ ግዜ ሓደግቲ በዚ ሓሊፈ ንዋይ ናይ ክልተ ጽምዲ ግራት ተበሊዑ በለንኪ ትብሉ ሰብ ጸጊሞ ኣብ ዝተውዕሉ እዚ ቦታ እዚ ንኸደሉ ንወፍረሉ ግን ወሪኻስ ዓዳ ግበረረ ምጽኦ በሃል። እቲ ዝነበረ እንሀሎ ጸኒሑ፣ እቲ ዝነበረ እንሀሎ ብዓይኒ ተርኢ። ንሕና ኣባኹም ኢልና የውፈርና፣ ንስኹም ከኣ ንዓና የውፈርኩም። እንተኾነ ግን ረቢ ሓሲብዎ። እዚ ዝገበረስ ኢሎሞ ፍቑር ኣዝመሮ። ኣታ ነባጅጎ ላም ንሃቦ፣ ዓቢራ ተለናኸ፣ ተዕብር ባዕልኻ፣ ስበ ባዕልኻ ንበሎ። ንሕና ጽቡቕ ርኢና፣ ጽቡቕ ሰሚዕና። ናይ ብሓቂ እቶም ዘለዉ ውላድኩም ፈትፍትልኩም፣ ከም ዳዕሮ ፍረይልኩም ንብል ደኣ እምበር ንምልዮ የብልናን፣ ዝሓደግና የብልናን። ጽቡቕ ርኢና፣ ጽቡቕ ተቐቢልና፣ ዓዲ እንጌራን ዓዲ ውላድን ዓዲ እኽልን ንግበሮ እዚ ዓዲ እዚ። ቀሺ ኣምጺኹሞ ማለት እዩ። ስለ ዝኾነ ኸኣ ናይ ብሓቂ ንሕና ተሓጒስና። ናይ ብሓቂ ከምቲ ኣቦና ዝበልዎ ሲ ገንዘብ ሓው ኣይከውን እዩ፣ ሰብ ኣይከውን፣ ህይወት ከኣ ኣይመልስን እዩ። እምበር ዝመልስ ተትኸውን ሲ ብዝኾነ ካብ ምሉእ ሃገር ተቐዲድካ እውን ከተምጽኦ ምኻልካ ዝመልስ ህይወት ዝምለስ ተትኸውን። ተኾነ ግን ነዚ ግዜ ርኢኹም ንኹሉ ነገር ኣገናዚብኩም ነዚ ክቡር ሓሳብ እዚ ብምሕሳብኩም ግን እግዚኣብሔር ጻማኹም ይሃብኩም። ንዓኻትኩም ንኹልኻትኩም ብጥዕና ይሓልኹም። ንወድና መንግስተ ሰማያት ይሃቦ። እግዚኣብሔር ከኣ ከምቲ ነቦና ኢዮብ ዝደበሰ ዕጽፊ ገይሩ ካብ ጥሪቱ ይኹን ካብ ውሉዱ ይኹን ዕጽፊ ገይሩ ዝሃቦ ዕጽፊ ገይሩ ይሃብኩም። ክብረት ሃብኩም፣ ክብረት ሃብኩም። ክብረት ክብል ከለኹ እንታይ፣ ኣነ ብዛ ጽርግያ ዝነብር ዘለኹ ግን ኣብ ጽቡቕኩም መውዕለኒ ትትገበርኩሞ ብጣዕሚ የመስግን። ክብረት ሃብኩም ጥራሕ። ኣብዛ ጽርግያ ግን ብሓደ ዘለና እሞ ምናልባት ተመላለስኩም፣ ኣነ ማኪና ሒዘ እየ ዝኸይድ። ኣለልዩኒ ጽቡቕ ክትገብር። ኣለልዩ ንባዕልኹም። ኣነ ጌጋ ኣይገብር። ተማልኣና እንተልኩም እዛ ዘለኹማ ትራንስፖርት ንባዕለይ ብዒላ በርዕድ እውን ኣለኹ። ብኹሉ ኣለኹ፣ በዛ መገዲ ኣለኹ። ብዝኾነ መገዲ ግን ኣበሉ ኣለልዩኒ። ሕራይ። ኮፍ በሉ። ንበሩ፣ ንበሩ። ንበሩ። ተስፋጋብር፣ ተስፋጋብር ዮሃንስ። ላ፣ ላ። ኣብ ምንታይ ከም ዝወዓልና ኩሉ ንፈልጥ እኳ እንተኾይንና፣ መታን ሕጊ ንኽለብስ ክነንብቦ ኢና። ጉዳይ ዕርቂ ዝምልከት፣ ኣብ መንጎ ክልተ ቀቢላ ወይ ዓዲ በዳልን ተበዳልን፣ ተበዳሊት ኣልመዳ፣ በዳሊ ዓዲ ትሹም ብሩሕ። ዕርቂ ዝተኻየደሉ ዓዲ፣ ዓዲ ሹማ፣ ብዝሒ ተሳተፍቲ 500። ከሳሲ እብራሂም መሓመድ ስዒድ፣ ቁጽሪ እምነት ኣለዎ፣ ኣድራሻ ንኡስ ዞባ ጊንዳዕ፣ ምምሕዳር ከባቢ ዓዲ ሹማ፣ ጾታ ተባዕታይ፣ ብሄር ትግሬ፣ ቀቢላ ኣልመዳ፣ ዝምድና ምስ መዋቲ ወላዲኡ። ስም መዋቲ መሓመድ ስዒድ እብራሂም መሓመድ ስዒድ፣ ንኡስ ዞባ ጊንዳዕ፣ ምምሕዳር ዓዲ ሹማ፣ ዕድመ 27፣ ጾታ ተባዕታይ፣ ብሄር ትግሬ፣ ቀቢላ ኣልመዳ፣ ደረጃ ትምህርቲ 12። ስም ወላዲቱ ወይ ስም ኣደ ዓፌት ዩሱፍ ዑስማን። ኣድራሻ ንኡስ ዞባ ጊንዳዕ፣ ምምሕዳር ከባቢ ዓዲ ሹማ። ተኸሳሲ መሓሪ ነገሩ ተክኤ፣ ቁጽሪ እምነት ኣለዎ። ኣድራሻ ንኡስ ዞባ ገዳይፍ፣ ምምሕዳር ከባቢ ገጀረት፣ ዕድመ 63፣ ጾታ ተባዕታይ፣ ብሄር ትግርኛ፣ ቀቢላ ኣቱሽም ብሩሕ። ቦታ ፍጻመ ኣስመራ፣ ዓይነት ፍጻመ ሞት፣ ዓይነት ማኪና ቦጥ፣ ቁጽሪ ሰሌዳ AR 33408፣ ቁጽሪ ሞባይል ኣለዎ። ወዳኢ ነገር ተስፋጋብር ዮሃንስ ሃብተ ሚካኤል፣ ቁጽሪ እምነት ኣለዎ። ኣድራሻ ከረን፣ ምምሕዳር ከባቢ 5፣ ዕድመ 67፣ ጾታ ተባዕታይ፣ ቁጽሪ ሞባይል ኣለዎ። ዋሕስ ጃብር ሙሳ ሳልም፣ ቁጽሪ እምነት፣ ኣድራሻ ንኡስ ዞባ ጊንዳዕ፣ ምምሕዳር ዓዲ ሹማ። ፍርዲ ጋር ነፍሲ ዝተፈርደ ገንዘብ 428,500። ዝተኸፍለ ገንዘብ ብምልኡ ተማሒሮም። ዓረቕቲ ሽማግለ ሓሰን ዑስማን ሙሳ፣ ሑሴን ዓረፋ ሑሴን፣ ዓብዱላጢፍ ዑመር ዓሊ። እዚ ዝተፈጸመ ዕርቂ ኣብ መንጎና ናይ ክልቲኡ ወገን ዓበይቲ ዓድን ሽማግሌታትን ከምኡ ውን ኣመሓደርትን ካልኦት ሓለፍቲ ሰበ ስልጣን ተረኺቦም ኣብ ቅድሚ ዓረቕቲ ሽማግለ ምስ ምሉእ ኣእምሮናን ሕልናናን ኮለና ብክልቴና ወገን ከም ዝተቐበልናዮ በቲ ኣብ ላዕሊ ተኸቲሙ ዘሎ ክታምና ነረጋግጽ ኣለና። ረቢ ኣብ ዝገበርናዮ ሰናይ ተግባር ይባርኸልና፣ ብሰናይ ድማ ይምሓረና። ብዓረብ ትርጉሙ ዋላ ኩሉ ሰሚዕናዮ። ኸላስ ወዲና ኣላ። እዚ ውዒልናዮ ዘለና ኣመሓላሊፍዎ ዘሎ ታሪኽ፣ ኣመሓላሊፍዎ ዘሎ ጽቡቕ ነገር፣ ኣመሓላሊፍዎ ዘሎ ሓድነት መዳርግቲ የብሉን። ኣብዚ ዓበይቲ ኣለና፣ ንኣሽቱ ኣለና። ብፍላይ ከኣ ኣብዚ ዘሎ መንእሰይ ክወርሶ ዝኽእል ውርሻ ቀሊል ነገር ኣይኮነን። ቀሊል ኣይኮነን። ወዲ ሰብ ሓላፊ ነባሪ ኣይኮነን። በብዕድሚኡ በብዕለቱ ከምዚ ክትብልዎ ዝወዓልኩም ሓልፍ ኸይድ ኸይድ ወለዶ ብወለዶ እንዳተተከ እዩ ዝመጽእ። ኩልና ከኣ ኣብዚ እንተ ደኣ ርኢናዮሲ ዋላ መበቆልና እንተ ደኣ ርኢናዮ፣ ኣነ ሕጂ ናተይ መበቆል እንታይ እዩ ተትብሉ ሳሆ እዩ። ክነዊሕ እቲ ዘረባ እምበር መምጻኽዎ። እሱ ግን ኣይኮነ እቲ ነገር። ንሕና ከም ሃገር ከም ሓደ ህዝቢ ብኸምዚ ዓይነት ነዚ ዘጋጠመ ኩነታት ናይ ሞት ይኹን ናይ ካልእ ይኹን ናይ ካልእ ይኹን ብኸምዚ ዓይነት ሕድገታት ኣብ ሓደ ዳስ ኣብ ሓደ መግቢ ኣብ ሓደ መኣዲ ከምዚ ዓይነት ክንውዕል ከለና ኣነ እቲ ዝዓበየ ጸጋ ናይ ኤርትራ እየ ዝብሎ። ህይወት ሓንቲ ሓሊፉ ኣመሓላሊፍዎ ዘሎ መልእኽቲ ግን ማእለያ እዩ፣ ውርሻ እዩ። ውርሻ እዩ። ውርሻ ከዓ ቀሊል ነገር ኣይኮነን። ሃይማኖት ክኸብር ኣለዎ። ሃይማኖት ክኸብር ከሎ ግን ንመንነት ዝዘርግ ሃይማኖት ክኸውን የብሉን። ሕጂ እንድዒ ዓቢ ትምህርቲ ኢና ተማሂርና፣ ዓቢ ነገር እዩ። እዚ ሕውነት እዚ ውዒልናዮ ዘለና ከኣ ንውሉድ ወለዶ ክቕጽል፣ ኤርትራና ከኣ ብኡ መንጽር ክትከብር፣ ብኡ መንጽር ክትነብር ይትምነ ማለት እዩ። ስለዚ ሕጉሳት ኢና፣ ከም ወተሃደራት፣ ወተሃደራት ኢና። ኣብ ናይ ውትድርና ዓለም ብዙሕ ክትዛረብ ትኽእል ኢኻ። ኣብ ከምዚ ዓይነት መጋባእያ፣ ኣብ ከምዚ ዓይነት ባህሊ መጺኻ ክትዛረብ ከለኻ ግን ቁሩብ ሓጽረካ ይኸውን፣ ይሓጽረኒ ይኸውን ኣብቲ ርድኢት። ብሓፈሻ ግን ከም ሰብ ጽቡቕ ርኢና፣ ጽቡቕ ሰሚዕና፣ ብመሰረት እዚ ክትብልዎ ዝወዓልኩም ከኣ እቲ ሕውነት ሕጂ ጥራሕ ዘይኮነስ ንመጻኢ፣ ንቐጻሊ እውን፣ ንቐጻሊ ክትራኸቡ፣ ክትዛተዩ፣ ብፍላይ ከኣ ብናይ ቀተልቲ ወገን ወይ ከኣ ሓደጋ ንበሎ፣ ብሓደጋ ፈጸምቲ ርክብ ቀጻሊ ጽቡቕ ነገር። ወዲ ሰብ ከኣ እንታይ እዩ? ርህሩህ እዩ፣ ብተፈጥሮኡ ርህሩህ እዩ። እንተ ደኣ ዘጨክን ጌርካዮ ጨካን እዩ፣ እንተ ደኣ ርህራሄ ጌርካሉ ሓዳግ እዩ። ስለዚ ጽቡቕ ሰሚዕና፣ ጽቡቕ ርኢና፣ ብወገንና ከኣ ከም ወተሃደራት ተማሂርና እሞ ንቐጻሊ ከኣ ፍቕርን ሰላምን የውርደልና እየ ዝብል ኣነ። ኣብዚ ቀሪብና ልክዕ ከምቲ ክገልጾ ዝወዓለ፣ እቲ መጀመርያ ዓቢ መልእኽቲ ናይ ሰላም እዩ። እዚ ህዝቢ ድማ ናይ እግዚኣብሄር ህዝቢ ስለ ዝኾነ፣ እግዚኣብሄር ዝፈትዎ ሰላም ስለ ዝኾነ፣ ምእንቲ ሰላም፣ እዚ ቆልዓ እዚ ብእግዚኣብሄር ተኣዘዞ ትእዛዝ ካብ ሓለፈ፣ ንሕና ብገንዘብ ኣይኮናን ነዚ ቆልዓ እዚ ክንመልሶ። ምሕረት ይሃብኩም ዝበልኩም፣ እግዚኣብሄር ምሕረት ትፈቱ፣ ምሕረት ከኣ ይሃብኩም ኩሉ ሻዕ። መሓርቲ ህዝቢ ኢኹም። ካብ መጠን ንላዕሊ ኢና ተሓጒስና ዘለና። ምኽንያቱ ትእዛዝ እግዚኣብሄር ትፍጽሙ፣ ምሕረት ጥራይ ትምነዩ ህዝቢ ስለ ዝኾንኩም፣ ካብ መጠን ንላዕሊ ኢና ነመስግነኩም። እቲ ካልእ ብዓቢኡ እቲ መልእኽቲ ናብ ወለዶ ምትሕልላፍ ክገልጾ ጸኒሑ እዩ። ተወሳኺ እንተተገለጽክዎ ትርጉም የብሉን። ካልኣይ ሳዕ ከኣኒ ኣቱም ሓደጋ ረኸብቲ ከኣኒ ዝኾነ ይኹን እቲ ጌጋ ክንዝክሮ ኣይግባእን እዩ። እዚ ከምዚ ጌርኩም ከምዚ ዝበሃል ነገር ደሓን። ሕጂ እውን ብኽንደይ ጋሻ እዮም ዝቕበሉ፣ ክንደይ ጥፍኣት እዩ ጠፊኡ፣ ክንደይ ድኻም እዩ። ካብ ውላዶም ንላዕሊ እቲ ኣብዚ ዝቕበልዎ ዝቐነዩ፣ እዚ ሓዘን ንዕኡ ድሕሪ ሞት ዘሎ ወጻኢታት ብዙሕ። እዚ ኩሉ ጌርኩምሲ ሓደ ርብዒ እኳ ዘይግብኣና መኣስ ኮይኑ ኢልኩም ምድርባይኩም እውን እግዚኣብሄር ዘጥፋእኩሞ ይተክኣልኩም። ንሳቶም ግን ብዓቢኡ ውላዶም ኮይዱ፣ ክንደይ ጥፍኣት ከኣ እዚ ይኮኑን ኣጥፊኦም፣ ክንዲ ክልተ ሰለስተ ኢዱ እዮም ኣጥፊኦም ዘለዉ። መሓርቲ ስለ ዝኾኑ ግን ነዚ ምሕረት እዚ ፈጺሞሞ። እምበር ፍጡር ክመውት ከሎሲ ሰብ ኣይምለስን እዩ እቲ ሰብቲ። ዋላ 50 ሚልዮን እንተተምጽእሎምሲ እቲ ውላድቲ እዩ ዝዓበየ እምበር 50 ሚልዮን ንዕኦም ዋላ ሓንቲ ትርጉም የብሉን። ስለዚ ኩሉ ሻዕ ትምኒትና ኣብ ፍቕርን ኣብ ሰላምን ኣብ ምሕረትን እንተኾይኑ እቲ ሃገርና እውን ብስል እዩ። እቶም ነዚ ዝጽዕሩ ዘለዉ ኩሉ ግዜ ከፋቕሩ ኢሎም መደብ ሒዞም ንዓድ ኣይፋልካን ከምዚ ትዛረብ፣ ንዓድ ኣይፋልካን እዚ በል፣ ብኸምዚ ደረጃ ኺድ እንዳበሉ ነቲ ሕግጋት ኣብ ዓዲ ዝወጸ ኣልዒሎም ዝቃለሱ ዘለዉ ኸኣ እግዚኣብሄር ጻምኦም ይሃቦም። እዚኣቶም ዝዓበየ ነቲ ክልተ ኣሕዋት ካብ ገርጨውጨው ዘድሕኑ፣ ካብ ባእሲ ዘድሕኑ፣ ኣብ ሰላም ዝመልሱ ሽማግለታት ስለ ዝኾኑ ንሳቶም እውን ብዝያዳ ክምስገኑ ዝግብኦም እዩ። ብሩኽ መዓልቲ እዩ። ኩሉ ግዜ ምሕረት ትደልዩ ምሕረት ይሃብኩም እንዳበልኩ ዘረባ። ዓሹማ ከም ትፈልጥዎ ብጥሪቶም ምስ ሰብ ክሳግም ብሓማሴን እዮም ነይሮም። ሕጂ ግን እተን ጥሪት የለዋን፣ እቲ መሬት ከዓ ሕዝዓት ኮይኑ ኣበይ ይሳግሙ ኣለዉ? ካብ ነፋሲት ዓልዓይተን ስጋዕ መሓባር ኣለዉ ማለት እዩ። መጠረሽታ ወዲ ሞት ዝረኸበ ስዒድ ዝሞተላ ቦታ ከዓ ዓድቦ ረብዕ እያ ማለት እዩ። ሕጂ ኣነ ኣውያት ምስ ሰማዕኩ፣ ከምቲ ናይ ቀደም ናይ ዓሹማሲ፣ ከምዚ ናይ ኣቦታት ናይ ቀደም ዝነበርናዮ እቲ ሓዘኖምቲ፣ ሓዘን ናይ ኣብርሆም ጥራሕ ኣይነበረን፣ ናይ ኩሉ ዓሹማ እዩ ነይሩ። ኣነ ሽዑ መኪና ጸዊዐ፣ ለይቲ እኳ እየ፣ ለይቲ ውይ ምስ ሰማዕኩ ተስየ፣ ተስየ፣ ደዊለ ማለት እዩ። ኣበይ ደዊለ? ነፋሲት ደዊለ። መኪና ከም ነፋሲት ኣምጽየ። ክሰቅል ሓዲረ፣ ዋላ ኣይሰገድኩን፣ ለይቲ ከማን ኣይሰገድኩን፣ ስጋዕ 12 ናይ ለይቲ ኣነ ኣይሰገድኩን ማለት። ንምንታይ እዩ? ሰም ጥቕም ዘረኸበ በይ ደቅስ ስኻ። ወይ እዚ ሕጊ እዚ ብዚኣ ክወፅእ እንከሎ፣ እዚ ሕጊ እዚ ወይ ከዓ እዛ ጣውላ እዚኣ ኣብዚ ክወፅእ እንከሎ፣ ኣብ 2014 ብምሉኣን እተን ቀቢላታት ኣብዚ ንኡስ ዞባ ዘለዋ፣ ብምሉኦም እቶም መራሕቲ ሃይማኖት ናይ 17 ምምሕዳር ከባቢ ዘለዋ፣ ኩለን እተን ብሄራት ሳሆ፣ ትግረ፣ ትግርኛ፣ ልዕሊ 500 ሰብ ኣብ ሓደ ቦታ ብምእካብ፣ ነዚ ሕጊ እዚ ክግለጸልና ዝጸንሐ ንዑ ኣውጽኡ። ንሱ ኸኣ ክሳብ ሕጂ ኣብዚ ንኡስ ዞባ እዚ ዝትግበር ዘሎ። ከም ሕጊ ወጺኡ ከም ግዴታ ንዝኾነ ይኹን መንጎ መዋትን፣ መንጎ ቀታልን ተቐታልን፣ ኣብ መንጎ መዋትን ሓደጋ ዘጋጠሞ ሰብ ክንርእዮ እንከለና፣ ብፍላይ ኣብዚ ንኡስ ዞባ ልዕሊ ሰለስተ ጉዳይ ብምሕረት ኣብ ለዓይተን ኣብ መንጎ ሳሆን ትግርኛን ዝነበረ፣ ኣብ ግንዳዕ እውን ሓደ ክልተ ዝኾና ጉዳያት ዳርጋ ከምዛ ሎሚ ብምሕረት ዝተወደአ፣ ኣየቃላሕናዮን ኣይተዛረብናሉን። ኣብ ዝተፈላለዩ ቦታታት ግን ክዝረበሉ ክግለጽ ንሰምዕ ንርኢ ነርና። እዛ ዳስ እዚኣ ፍልይቲ እያ። ካብ ዝተፈላለዩ ቦታታት መጺኻ ሰብ እዚኣ ብዛዕባ ሓደ ጉዳይ ክትዛተ እንከለኻስ ነታ ህይወት ንምምላስ ኣይኮነን። ንስኒት፣ ንራህዋን፣ ንሓድነት፣ ንውህደት ንምምጻእ ዝተተኽለት ዳስ እያ። ከምኣ ኮይና ዝርኢ ኣነ። ገዛ ትፈርስ እያ፣ ትሽየጥ እያ፣ ገንዘብ ይጠፍእ እዩ፣ ወላ ብኣሽሓት ሚልዮናት ኣክቦ። ስኒት፣ ሓድነት፣ ምትሕቕቓፍ ግን ዘይበሊ ነገር እዩ። ዘይበሊ ነገር ንዘለኣለም ምስ ሓደ ሕብረተሰብ ዝነብር እዩ። ህዝባዊ ግንባር ሓርነት ኤርትራ ቀቢላ ኣይትፈልጥ፣ ሃይማኖት ኣይትፈልጥ፣ ዓሌት ኣይትፈልጥን፣ ሰበይ ሰብካ እውን ኣይትብልን እዩ። ኩሉ እቲ ሕብረተሰብ ናይ ኤርትራ ከም ሓደ ሰብ ዝርኢ ግንባር ውድብ ስለ ዝኾነ፣ ሕጂ እውን መንግስቲ ኤርትራ እዘን ኩለን ጠቕሰን ዝጸናሕኩ ከይፈለየ ብሓባር ክንነብር ከም ዘለና፣ ዝምህረና ውድብ፣ ዝምህረና መንግስቲ። እዚ ናትና ኣካይዳ ብዓለም ደረጃ ክትሪኦ እንከለኻ፣ ዓለም ብቀቢለታት ይጣፋእ ኣሎ። ኣብ ሶማል ክሳብ ሕጂ ናይ ቀቢለታት ሓዊ ይጠፋእትን ኣሎ። ኣብ ኢትዮጵያ ተንጸላሉ ኣሎ። ኣብ ሱዳን ንርእያ ኣለና። ሕጂ እውን ስግርና ከይዳ ኣላ። ኮይኑ ግን ህዝቢ ኤርትራ ኣብዛ ሰዓት እዚኣ ክንሪኦ እንከለና፣ ካብ ግዜ ቃልሲ፣ ቅድሚኡ ግዜ መግዛእቲ ዝነበረ ኣካያዳ፣ ሕጊ ናይ እንዳ ኣባ ንዑ ኣኽቢሩ ብሓባር ተሓቋቒፉ ዝኸይድ ስለ ዝነበረ፣ ሕጊ እንዳ ኣባ ከኣ ካብ ሽዑ ግዜ ዝተመስረተ፣ ዝተፈላለየ ሕብረተሰብ ናቱ ናይ ገዛእ ርእሱ ነይሩ። ኣብ ደንካልያ ነይሩ። በዚ ሕጊ መሰረት ከኣ ህዝቢ ኤርትራ ተሓቋቒፉ ብስኒት ዝነብረሉ ዘሎ ኩነታት ስለ ዝኾነ፣ ሎሚ ኣብዚ ቦታ እዚ እሞ ከኣ ኣብ ንኡስ ዞባ፣ ብፍላይ ከኣ ኣብ ምምሕዳር ሹም እዚ ብምፍጻም፣ እቶም ካብ ርሑቕ ዝመጻእኩም፣ እቶም ብቐረባ ዝመጻእኩም፣ ንኩላትኩም እንዳኣመስገንኩ ቃለይ ኣብዚ ይዓጹ። ديننا ودنيانا قبل. اللهم اصلح لنا ديننا الذي هو عصمة أمرنا، واصلح لنا دنيانا التي فيها معاشنا، واصلح لنا آخرتنا التي إليها معادنا، واجعل الحياة زيادة لنا في كل خير، واجعل الموت راحة لنا من كل شر. آمين. اللهم يا ذا الجلال والإكرام، إنك على كل شيء قدير، اعف عنا وسامحنا بعفوك وكرمك وإحسانك يا ذا الجلال، إنك على كل شيء. وصلى الله على النبي وآله وصحبه وسلم. حق سبحان ربك رب العزة عما يصفون، وسلام على المرسلين. بارك الله.